ሰላም ክቡራት ተኸታተልቲ መደባት ሲነማ ሰመረ፣ ከምቲ ጠለባትኩምን ዝጸሓፍኩምና ርእይቶን ንመምህር ሊድያ ዳግማይ ሒዝናልኩም መጺና ኣለና። ክሳብ ፍጻሜ ምሳና ጽንሑ። ሰናይ ምክትታል። ኦኬ፣ ሽመይ ሊድያ ግርማ ይበሃል። ብ1994 ኣብ ኣስመራ ተወሊደ። ኣባል 25 ዙርያ እየ። ብ2016 ድማ ካብ ኣስመራ ኮሌጅ ኦፍ ሄልዝ ሳይንስስ ብዓውዲ ነርሲንግ ብዲግሪ ተመሪቐ። ኣብ 2019 ድማ ብማስተርስ ዲግሪ ካብ ኦሮታ ኮሌጅ ኦፍ ሜዲሲን ኤንድ ሄልዝ ሳይንስስ ብማስተርስ ኢን ሚድዊፍሪ ተመሪቐ። ኣብዚ ሕጂ እዋን ድማ ኣብ ኦሮታ ኮሌጅ ኦፍ ሜዲሲን ኤንድ ሄልዝ ሳይንስስ ከም መምህር ወይ ከም ሌክቸረር ኮይነ ይሰርሕ ኣለኹ። እዋ፣ ኦኬ፣ ይርድኣኒ እዩ። እቲ ጸገም ግን እንታይ እዩ? እቲ ትግርኛ ኣብቲ ሜዲካል ወርልድ ብዙሕ መተርጎምታ ክትረኽበሎም ዘይትኽእል ብዙሓት ቃላታት ስለ ዘለዉ፣ ንሱ እቲ ጸገም። ኣብ ዝመጽእን ካብ ሎማዓንትን ግን ብዝተኻእለኒ መጠን ንኹሎም ሕማማት ይኹኑ ወይ ንኹሉ ክብሎም ዝደለኹ ነገራት ብትግርኛ ክገልጾም ክፍትን እየ። እቲ ጸገም ግን እንታይ እዩ? ገሊኦም ካብ ብትግርኛ ክትሰምዖም ብእንግሊሽ ክንገሩኻ እውን ንዓኻ ብዝቐለለን ብዝያዳ ክትርድኦም ትኽእል። ሕጂ ከምኡ ኢለ እየ እቲ ገለገሊኡ እውን በቲ እንግሊሽ ዘለዎ ዝገድፎ ወይ በቲ ከምቲ ዘለዎ ዝገድፎ። ግን ብዝተኻእለኒ መጠን ከም ዝርዳእኩምን ነቶም ዝበዝሑ ነገራት ብትግርኛ ክትርጉሞም ግን ክፍትን እየ። ሕራይ፣ ክንደይ ዓይነት ተመሓላለፍቲ ሕማማት ኣለዉ ብለና ኣሎ። ሕጂ እቲ ናተይ ዓውዲ ከም ዝበልኩኹም ኣብ ሚድዊፍሪ እንድዩ፣ ማለት ምስ ጥንስን ሕርስን ዝተሓሓዝ እዩ። ሕጂ ኣብቲ ዘገድሰና እዋን ወይ ካብቲ ዝሓለፈ ዝገለጽናዮን ዝተምሃርናዮን ከዓ ካብኡ ተመርኪሰ ክምልሶ ተኾይነ ነዚ ሕቶ፣ ብዛዕባ ብጾታዊ ርክብ ዝመሓላለፉ ሕማማት እንተገለጽና ዝያዳ ዝሓሸ ኮይኑ ይስምዓኒ ማለት እዩ። ሕጂ ብጾታዊ ርክብ ዝመሓላለፉ ሕማማት ክንብል ከለና ብጥቡቕ ጾታዊ ርክብ ካብ ሰብ ናብ ሰብ ክለግቡ ዝኽእሉ ሕማማት ማለት እዮም። ሕጂ ብጾታዊ ርክብ ዝመሓላለፉ ሕማማት ብጣዕሚ ብዙሓት እዮም፣ ብዙሓት ዓይነት ኣለዉ። ንሎማዓንቲ ንዛረበሎም ግን እቶም ዝውቱራትን እቶም ሓደገኛታትን እቶም ኣብ ዝተናውሐ እዋን ድማ ናይ ጥዕናዊ ጸገማት ከምጽኡልና ዝኽእሉ ማለት እዮም። ሕጂ እቲ ቀዳማይ ንሪኦ እንታይ እዩ? ጅግል እዩ። ጅግል ሓደ ካብቶም ብጾታዊ ርክብ ዝመሓላለፉ ሕማማት ኮይኑ ብኔዘርያ ጎነርያ ዝተባህለ ዓይነት ባክተርያ ድማ ይመጽእ። እቲ ምልክታትን ሓበሬታትን ናይቲ ሕማም ምስ ንርኢ ኣብ ደቂ ተባዕትዮ ቃንዛ ኣብ ግዜ ምሻን፣ ሙግሊ ካብ መትሎ ይነጥብ፣ ብጻዕሪ ምሻን፣ ቀቀልጢፍካ ምሻን፣ ንኽትሸይን ምርባጽ፣ ሓደ ሓደ ግዜ እውን ጠቕላላ ዘይምሻን ክህሉ ይኽእል እዩ። ሓደ ሓደ ግዜ እውን ረስኒ ይገብር እዩ። ድሕሪ ኣዋርሕ ወይ ዓመታት ድማ ተሪርን ኣቐንዛዊ ሕበጥን ኣብ ብርክን ካልእ ሽግራትን ይመጽእ። እቲ ምልክታቱ ወይ ሓበሬታቱ ኣብ ደቂ ኣንስትዮ ምስ ንሪኦ መብዛሕትኡ ግዜ ብዙሕ ምልክት ኣየርእን እዩ። መብዛሕትኡ ግዜ እውን እቲ ሕማም ብኸመይ ዝልለ፣ እቲ መጻምዲ እቲ ሕማም ከም ዘለዎ ይንገር እሞ ንሳ ድማ ምስኡ ርክብ ከም ዘለዋ ምስ ተፈልጠ ትምርመር እሞ ደሓር እቲ ሕማም ኣብታ ጓል ኣንስተይቲ ሽዑ እዩ ዝንጸር። ግን ቀቀልጢፍካ ምሻን፣ ቃንዛ ኣብ ግዜ ምሻን፣ ርሕማዊ ፈሳሲ፣ ረስኒ ክህሉ ይኽእል እዩ። ገለ ካብቶም ምልክታት እዚኦም እዮም። ድሕሪ ኣዋርሕ ወይ ዓመታት እውን ቃንዛ ኣብ ታሕተዋይ ከብዲ፣ ሽግር ጽግያት ክትመክን እውን ትኽእል ማለት እዩ። And ጅግል ዘለዋ ነፍሰ ጾር ወይ ጥንስቲ እንተዘይተፈዊሳ ድማ ኣብ እዋን ሕርሲ እቲ ባክተርያ ናብቲ ዓይኒ ናይቲ ናጽላ ክሓልፍ ስለ ዝኽእል ዑረት ከስዕብ ይኽእል ማለት እዩ። ሕጂ እቲ ኣገባብ ኣመዓባብላ ናይቲ ሓበሬታ ወይ ናይቲ ምልክታት ከመይ እንተ ደኣ ርኢናዮ፣ ኣብ ደቂ ተባዕትዮ 2 ክሳብ 5 መዓልቲ ወይ 3 ሰሙን ምስ ጅግል ዘለዋ ጓል ኣንስተይቲ ምስ ተራኸበ እቲ ናይ መጀመርያ ሓበሬታ ወይ ምልክት ከርኢ ይኽእል እዩ። ኣብ ደቂ ኣንስትዮ ግን ምስ ጅግል ዘለዎ ተባዕታይ ምስ ተራኸበት ምልክት ከየርኣየት ንብዙሕ እዋን ክትሓልፍ ትኽእል እያ። ሕጂ ዋላ ንሳ ምልክት ኣይተርኢ እምበረይ፣ ድሕሪ ቁሩብ መዓልታት ብጅግል ምብካላ ናብ ዝተረኸባ ሰብ ነቲ ሕማም ከተመሓላልፎ ትኽእል እያ። ሕጂ ከምዚኦም ምልክታት ምስ ዝስምዓና ናብ ሕክምና ከይድና ግቡእ ፈወሳ ክንረክብ ኣለና። ዝፍወስ ዓይነት ሕማም እዩ። እቲ ኣገዳሲ ነጥቢ እዚ እንታይ እዩ? እቲ ጅግል ዘለዎ ተባዕታይ ይሕከም ኣሎ። እናተሓከመ ከሎ ምስ በዓልቲ ቤቱ ጾታ ርክብ ዝፍጽም እንተ ደኣ ኮይኑ፣ እታ በዓልቲ ቤቱ ድያ እታ መጻምዱ ክትሕከም ክትክእል ኣለዋ። ንሳ ተዘይተፈዊሳ ግን ነቲ ሓሚሙ ዝሕከም ዘሎ ተሓኪሙ እውን ክኸውን ዝኽእል በዓል ቤታ ተመሊሳ ክትሕልፈሉ ትኽእል እያ ማለት እዩ። ካልኣይ ፍንጣጣ። ፍንጣጣ ሓደ ካብቶም ብጾታዊ ርክብ ዝመሓላለፉ ሕማማት ኮይኑ ዝውቱር ሕማም እዩ፣ ሓደገኛ ሕማም እዩ። ብትሪፖኔማ ፓሊዲዩም ዝተባህለ ዓይነት ባክተርያ ድማ ይመጽእ። ሓበሬታ ወይ ምልክታት ናይቲ ሕማም ምስ ንርኢ፣ 2 ወይ 5 ሰሙን ድሕሪ ምስ ፍንጣጣ ዘለዎ ሕሙም ጾታዊ ርክብ ምፍጻም፣ እንደ ዕንፍሩር ወይ ቁስሊ ኣብ ብልዕቲ ይወጽእ። እቲ ዕንፍሩር ከምዚ ክፍት ዝበለ ወይ ማይ ዝመዓገ ዕንፍሩር ክመስል ይኽእል እዩ። መብዛሕትኡ ግዜ ኣብ ጾታዊ ኣካላት ናይ ደቂ ኣንስትዮን ደቂ ተባዕትዮን ዋላ እኮ ይረአ እንተ ደኣ ኮነ፣ ሳሕቲ ግን ኣብ ኣፍ፣ ኣብ ከንፈር፣ ኣብ ኣጻብዕቲ፣ ኣብ መሃንቱስ ክረአ ይኽእል እዩ። እቲ ቁስሊ ዝበዝሐ ግዜ ኣቐንዛዊ ኣይኮነን፣ ቁሩብ መዓልታት ጸኒሑ እውን ክጠፍእ ይኽእል እዩ። ሕጂ ዋላ ቁሩብ መዓልታት ጸኒሑ ይጥፋእ እምበር፣ እቲ ሕማም ኣብቲ ሰብነት ሕሙም ይዝርጋሕ እዩ ዘሎ። ድሕሪ ሰሙናት ወይ ኣዋርሕ እውን ቁስሊ ኣብ ኣፍ፣ ኣብ ጎረሮ፣ ቁሩብ ረስኒ፣ ሕበጥ ኣብ መለጋግቦ ክገብር ይኽእል እዩ፣ ወይ ኣሳሓይትን ኣቐንዘውትን ዕንፍሩራት ኣብ ሙሉእ ሰብነት ከምጽእ ይኽእል እዩ። እቶም ዕንፍሩራት ከምዚ ቀለቤት ወይ ሱፍያት ዝመስሉ ሰፋሕቲ ዕንፍሩራት ክንርኢ ንኽእል ኢና፣ ወይ ድማ ኣሳሓይትን ኣቐንዘውቲ ዕንፍሩር ኣብ ኢድን እግርን ክንርኢ ንኽእል ኢና ማለት እዩ። ፍንጣጣ ክፍወስ ዝኽእል ሕማም እዩ። ስለዚ እዞም ኩሎም ክንገልጾም ዝጸናሕና ምልክታት ባዕሎም ይጠፍኡ እኳ ተኾኑ፣ እቲ ሕሙም ግን ሓዊ ማለት ኣይኮነን። እቲ ሕሙም ዝሓወየ ክመስሎ ይኽእል እዩ፣ ናብ ንቡር ህይወቱ ክምለስ ይኽእል እዩ። እቲ ሕማም ግን ኣይተፈወሰን ዘሎ። ስለዚ ብግቡእ እንተ ደኣ ዘይሓኪምናዮ፣ ፍንጣጣ ንዝኾነ ክፍሊ ሰብነትና ወይ ንዝኾነ ክፍሊ ኣካላትና ስለ ዝወርር፣ ሕማም ልቢ፣ ሕማም መልመስትን ሕማም ኣእምሮን ገይሩ ካልእ ካብኡ ዝኸፍአ ሽግራት እውን ከምጸልና ይኽእል እዩ ማለት እዩ። ስለዚ ከምዚኦም ዓይነት ምልክታት እንተ ደኣ ተሰሚዖምና ናብ ሕክምና ብምኻድ ግቡእ ፈወሳ ክንረክብ ኣለና ማለት እዩ። ሳልሳይ ንሪኦ ቦምቦኒ። ቦምቦኒ ሓደ ካብቶም ብጾታዊ ርክብ ዝመሓላለፍ ሕማማት ኮይኑ፣ እናቐነየ ዝሓውን መሊሱ ዝቖስልን ሕማም ጽክታት እዩ። እቲ ሓበሬታ ወይ እቲ ምልክት ናይቲ ሕማም ምስ ንሪኦ፣ ኣብ ደቂ ተባዕትዮ ሓደ ጉድጓድ ፈጢሩ ዝሓውን መሊሱ ዝቖስልን ሙግሊ ዝእክብን ጸረርታ ዘለዎ ሙግሊ ማለት እዩ፣ ወይ ጸሊም ነገር ኣብ ረቓቒቶ ይእክብ። ኣብ ደቂ ኣንስትዮ ተመሳሳሊ ምልክት ክህሉ ይኽእል እዩ፣ ወይ ድማ ኣቐንዛውን ዝነዝዕን ቁስሊ ኣብ መሃንቱስ ይገብር። ከምዚኦም ምልክታት ምስ ዝስማዓና ናብ ሕክምና ከይድና ክንፍወስ ኣለና ማለት እዩ። ስለዚ እቲ ሕሙም ፍጹም ሕውየት ቁስሊ ክሳብ ዘርኢ ካብ ጾታዊ ርክብ ክቆጠብ ኣለዎ ወይ ክሕረም ኣለዎ ማለት እዩ። ራብዓይ ክላሚድያ ዝበሃል ኣለና። ክላሚድያ ብክላሚድያ ትራኮማይቲስ ዝተባህለ ባክተርያ ይመጽእ። ዝፍወስን ዝሓውን ዓይነት ብጾታዊ ርክብ ዝመሓላለፍ ሕማም እዩ። ከምቲ ኣቐዲምና ክንገልጾ ዝጸናሕና፣ ሓደ መጻምዲ በቲ ሕማም እንተ ደኣ ተላኺፉ፣ እቲ መጻምዱ ክሕከም ክኽእል ኣለዎ ማለት እዩ። ሓበሬታ ወይ ምልክት ናይቲ ሕማም ምስ ንርኢ፣ ኣብ ደቂ ተባዕትዮ ኣብ ግዜ ምሻን ናይ ምቅጻል ስምዒት ክህሉ ይኽእል። ጽሩይ ወይ ዝርግርግ ዝበለ ፈሳሲ ካብ መትሎ ክንርኢ ንኽእል ማለት እዩ። ኣብ ደቂ ኣንስትዮ መብዛሕትኡ ግዜ ብዙሕ ምልክት ኣየርእን እዩ። ኣብ ገለገሊኡ ግን ቀቀልጢፍካ ምሻን፣ ቃንዛ ኣብ ግዜ ምሻን፣ ቃንዛ ኣብ ታሕተዋይ ከብዲ፣ ቃንዛ ኣብ ግዜ ጾታዊ ርክብ ወይ ብጫ ወይ ሙግሊ ዝመስል ፈሳሲ እውን ካብ ርሕሚ ይወጽእ ማለት እዩ። ከምቲ ኣቐዲምና ክንገልጾ ዝጸናሕና፣ ከምዚኦም ምልክታት ምስ ዝስምዓና ናብ ሕክምና ከይድና ግቡእ ፈወሳ ክንረክብ ኣለና። ሕጂ እዞም ሕማማት እዚኦም ወላ ዝፍወሱ እኳ ደኣ እንተ ደኣ ኮኑ፣ እቲ ዝበለጸ ግን ምክልኻል እንድዩ። ስለዚ ካብዚኦም ሕማም ነብስና ንምክልኻል ካብ ፍኑው ጾታዊ ርክብ ክንሕረም ኣለና። ከነተግብሮ ተለና እውን ውሑስ ዝኾነ ጾታዊ ርክብ ምፍጻም ኣገዳሲ ይኸውን ማለት እዩ። ኣብታ ካልኣይቲ ሕቶ ክንሰግር፣ ብምስዓም ዝመሓላለፉ ሕማማት ክንደይ ይበጽሑን ኣፈዋውስኦም ንዝምልከት ኣስፍሕ ኣቢልኩም ሓቲትካኒ ኢኻ። እወ፣ ኩሎም ይፍወሱ እዮም ኢልና ኢና። ኩሎም ይፍወሱ እዮም። እታ ኢምፖርታንት ፖይንት እዚኣ፣ እቲ ምክልኻል እንድዩ ዝዓበየ። ስለዚ ዋላ እኳ ኩሎም ይፍወሱ እንተ ደኣ ኮይኖም ግን ንኽንከላኸሎም ክንፍትን ኣለና ማለት እዩ። ኦኬ። ብምስዓም ዝመሓላለፉ ሕማማት ክሳብ ትሽዓተ ይበጽሑ። ናይ 10 ደቂቕ ዝኸውን ዓሚቕ ምስዓም ድማ ክሳብ 80 ባክተርያ ከመሓላልፍ ይኽእል። እቲ ቀዳማይ ንሪኦ ሕማም እንታይ እዩ? ኢንፍሉዌንዛ እዩ። ኢንፍሉዌንዛ ካብ ሰብ ናብ ሰብ ኣብ ግዜ ምዝራብ፣ ምስዓል፣ ምህንጣስ ብነጠብታ ይመሓላለፍ። ሓደ መዓልቲ ቅድሚ ምልክት ምርኣዮም ክሳብ ሸውዓተ መዓልቲ ምሕማሞም ድማ ነቲ ሕማም ከመሓላልፍዎ ይኽእሉ። እዚኦም ዝበዝሑ ግዜ እዞም ብምስዓም ዝመሓላለፉ ሕማማት ቅልል ዝበሉ እዮም። ኣብ ሕክምና ከይድና እውን እቲ ግቡእ ፍወሳ ክንረኽበሎም ኣለና ማለት እዩ። ሕጂ ኢንፍሉዌንዛ ከምኡ ዓይነት ናይቲ ኢንፍሉዌንዛ ምልክታት ምስ ዝስማዓና ድማ ናብ ሕክምና ከይድና ክንፍወስ ይግባኣና። እቲ ካልኣይ ሩቤላ ወይ ንፍዮ ጀርመን ዝበሃል ኣሎ። ኣብ ሩቤላ ወይ ንፍዮ ጀርመን እቲ ምልክታት ካብቶም ፍርቂ በዚ ሕማም ዝተለኽፉ ጥራሕ እዩ ዝረአ። እቲ ሕማም እውን ቅልል ዝበለ ዓይነት ሕማም እዩ። ሳልሳይ ሕማም ጽግዕ። ሕማም ጽግዕ ንናይ ምራቕ ጽግዕታት ኣጥቂዑ ከም ዝሓብጡ ዝገብሮም ዓይነት ሕማም እዩ። ራብዓይ ሕማም ኣንቅጺ ኣለና። ሕማም ኣንቅጺ ብቫይረስ ክመጽእ ይኽእል፣ ብባክቴርያ ክመጽእ ይኽእል፣ ብኻልእ እውን ክመጽእ ይኽእል እዩ። ሕጂ ዝተፈላለየ ዓይነት ቫይረስ ቫይረሳዊ ኣንቅጺ የምጹልና። ቫይረሳዊ ኣንቅጺ ከዓኒ ካብቲ ብባክቴርያ ዝመጽእ ኣንቅጺ ዝሓሸ እዩ ማለት እዩ። ሓምሻይ ፖልዮ። ፖልዮ ኣዝዩ ተላባዒ ብቫይረስ ዝመጽእ ሰብነት ዘልምስ ዓይነት ሕማም እዩ። ሻድሻይ ሄርፕስ ኣለና፣ ናይ ኣፍ ሄርፕስ ማለት እዩ። ሄርፕስ መብዛሕትኡ ግዜ ኮልድ ሶር፣ ኮልድ ሶር ማለት ብቁስሊ ብምስዓም ብቫይረስ ዝብገስ መቑሰልቲ ኣፍ ማለት እዩ። መብዛሕትኡ ግዜ ሄርፕስ ኮልድ ሶር ኢልና ኢና ንጽውዖ። ሄርፕስ ብኸመይ ዝመሓለፍ ተደኣ ኢልና፣ ዝረኸሰ ቦታ ኣሎ። እቲ ዝረኸሰ ቦታ ምስ ዝተጨደደ ወይ ዝቖሰለ ወይ ዝተሰበረ ቆርበት ወይ ሽፋን ናይ ኣካላት ብቐጥታ ምስ ዝራኸብ እቲ ሕማም ክመሓላለፍ ይኽእል ማለት እዩ። ሕጂ ኣብ ሄርፕስ ዝበዝሐ ግዜ ዝኾነ ምልክት እቶም ዘይከነርኢ ንኽእል ኢና። እቲ ሕማቕ ነገር ንሄርፕስ ግን እንታይ እዩ? ሓንሳብ እቲ ቫይረስ ምስ ሓዘካ ንሙሉእ መዋእል ወይ ንሓዋሩ ምሳኻ ይጸንሕ ምዃኑ እዩ ማለት እዩ። ሻብዓይ ነድሪ ግርጻን ወይ ከዓ ሕማም ግርጻን ኣለና። ሕጂ ባክቴርያ፣ ሚኮስ፣ ዝተፈላለዩ ባእታታት ኩሉ ግዜ ኣብ ኣፍና ይነብሩ። እዞም ባክቴርያ፣ ሚኮስን ካልኦት ባእታታትን ድማ ነድሪ ግርጻን ወይ ፔሪዶንታይትስ የምጹልና። ሕጂ እቲ ነድሪ ግርጻን ወይ ፔሪዶንታይትስ ብቐጥታ ብምስዓም ክመሓላለፍ ኣይክእልን እዩ። እቶም ንነድሪ ግርጻን ወይ ፔሪዶንታይትስ ዘምጽኡ ዘለዉ ባክቴርያ፣ እቶም ሕማቕ ባክቴርያ ግን ብምስዓም ክሓልፉ ይኽእሉ እዮም። ስለዚ ኢና ከዓኒ ኣስናንና ብግቡእን ብጽሬትን ክንሕዞም ዘለና ማለት እዩ። ሻምናይ ሳይቶሜጋሎቫይረስ ዝበሃል ኣለና። ሳይቶሜጋሎቫይረስ ኣባል ናይ ሄርፐስ ዝበሃል ዓይነት ቫይረስ እዩ። ብምራቕ ጥራሕ ዘይኮነ ብጸባ ጡብ፣ ብሽንቲ፣ ብደም፣ ብዘርኢ ክመሓላለፍ ይኽእል እዩ ማለት እዩ። እቲ ናይ መወዳእታ ድማ ሞኖኒክሌሲስ ኣለና። ሞኖኒክሌሲስ ድማ ብኤፕስቴን ባር ቫይረስ ይመጽእ። ምልክታቱ ምስ ኢንፍሉዌንዛ ይመሳሰል። ሞኖ ወይ ኪሲንግ ዲዚዝ ኢልና ከዓ ንጽውዖ። ኪሲንግ ዲዚዝ ማለት ናይ ምስዓም ሕማም ማለት እዩ። እቶም ምልክታት ከምቲ ዝበልናዮ ምስ ኢንፍሉዌንዛ ይመሳሰል። ረስኒ፣ ምሕርሓር ጎረሮ፣ ድኻም ኣካላት፣ ድኻም ጭዋዳታት፣ ምሕባጥ ናይ ሱዕያ ግነዳ፣ ከምዚኦም ዝኣመሰላት ምልክታት ከምጻልና ይኽእል እዩ ማለት እዩ። ሕጂ እዚኦም ኩሎም ክንገልጾም ዝጸናሕና ሕማማት ብምስዓም ክመሓላለፉ ዝኽእሉ ሕማማት እዮም። ስለዚ ንመን ትስዕም ምፍላጥ ኣገዳሲ ይኸውን ማለት እዩ። ከምዚኦም ምልክታት ምስ ስማዓና ወይ ከምዚኦም ሕማማት ምስ ንጠርጠር ድማ ናብ ሕክምና ከይድና ግቡእ ፍወሳ ክንረክብ ኣለና። ሕራይ፣ ሓውና ሓቲትዋ ዘሎ፣ ሓደ ቆልዓ ወሊደን ጸሓይ ዘዕርብኦ ብዙሓት ኣዴታት ኣለዋ፣ ንበይነን ማለት ሰብኣይ ዘይብለን፣ እንታይ ዝኣመሰለ ሽግር ክጋጥመን ይኽእል ኢሉ እንዲ ዝሓተና ዘሎ። ሕጂ ሓደ ቆልዓ ዶ እንተ ደኣ ወሊድካ ጽቡቕ ነገር እዩ። ቆልዓ ክትወልድሲ ብጣዕሚ ጽቡቕ ነገር እዩ። ወላ ሓንቲ ጸገም ዘለዎ ከኣ ኣይኮነን። እቲ ሽግር ዝኾነ ምናልባት ግን እታ ኣደ ሓደ ቆልዓ ወሊዳ ክነሳ፣ በዓል ቤታ ብዝኾነ ምኽንያት ምስኣ እንተዘይሃልዩ፣ እንተሞይቱ ድዩ ወይ ብሓጺሩሲ ምስኣ ክህሉ እንተዘይክኢሉ፣ ልክዕ እዩ፣ ናይ ማሕበራዊ ጸገም ድዩ ከምጸላ፣ ናይ ቁጠባዊ ጸገም ድዩ ከምጸላ፣ ናይ ኣእምራዊ ሃስያ ድዩ ከምጸላ፣ ካልእ ሽግራት ከምጸላ ይኽእል እዩ። ኣብቲ ናይ ጥዕና መዳይ መጺኻ ግን ሓደ ቆልዓ ብምውላዳ ብዙሕ ትሽገሮ ወይ ብዙሕ ካብቲ ካልእ ህዝቢ ዝፈልያ ነገር ወላ ሓንቲ ነገር የብላን። ሕጂ እቲ ሽግር ወይ እቲ ኣሰካፊ ኩነታት ኮይኑ ዝስምዓኒ ነገር እንታይ እዩ? ኣነ ወላ ሓደ ቆልዓ ዘይምውላድ ማለት እዩ። እቲ ወላ ሓደ ቆልዓ ዘይምውላድ ግን ናይ ጥዕናዊ ሃስያ ወይ ጥዕናዊ ሽግር ከምጽእ ስለ ዝኽእል ብዛዕባኡ ተተዛሪብና ዝሓሸ ኮይኑ ይስምዓኒ ማለት እዩ። ሕጂ እታ ወላ ሓንቲ ወሊዳ ዘይትፈልጥ እንታይ እዩ? እቲ ወርሓዊ ጽግያታ ወላ ሓንቲ ግዜ ኣቋሪጻ ኣይፈልጥን እዩ ማለት እዩ። እቲ ወርሓዊ ጽግያታ ብምኽንያት ጥንሲ ድዩ ወይ ብምጥቃም ናይ መከላኸሊ ጥንሲ ተቋሪጹ ኣይፈልጥን እዩ ማለት እዩ። ወርሓዊ ጽግያት ተቋሪጹ ዘይፈልጥ እንተ ደኣ ኮይኑ ድማ ናብ መንሽሮ ናይ ጡብ፣ መንሽሮ ናይ ማህጸን፣ መንሽሮ ናይ ማህደረ እንቋቑሖ የቃልዓና ማለት እዩ። ከምዚ ክንብል ከለና ቆልዓ ኣይወለድካን እሞ መንሽሮ ናይ ጡብ ወይ መንሽሮ ናይ ማህጸን ወይ ናይ ማህደረ እንቋቑሖ ግድን ይለኽፈካ ወይ ግድን ይሕዘካ ማለት ኣይኮነን። ምክንያቱ እዞም ንብሎም ዘለና ዓይነት ሕማማት ብብዙሕ ብኻልእ ነገራት ክመጹ ይኽእሉ እዮም፣ ብብዙሕ ነገራት እውን ክጽለዉ ይኽእሉ እዮም። እንታይ ኢና ንብል ዘለና ግን እታ ወሊዳ ዘይትፈልጥ ምስታ ወሊዳ ትፈልጥ ከነመዛዝነን ከለና ግን እታ ወላ ሓንቲ ቆልዓ ወሊዳ ዘይትፈልጥ በቃ ክሳብ እቲ ሙሉእ መዋእላ ወርሓዊ ጽግያት ዝነበራ ክሳብ ክትመ ጽግያት ኣብቲ ወርሓዊ ጽግያት ዝነበራ ጓል ኣንስተይቲ ግን በዞም ሕማማት እዚኦም ክትጥቃዕ ቁሩብ ዝለዓለ ተኽእሎ ኣለዋ ንብል ማለት እዩ። ሕጂ ግብረ ሕቡእ ክንብል ከለና እንታይ ማለት እዩ? ገዛእ ርእስኻ ንጾታዊ ኣካላትካ ብጾታዊ ኣገባብ ኣነቓቒሕካ ክሳብ ጥርዚ ምብጻሕ ማለት እዩ። ኣብ ደቂ ኣንስትዮን ደቂ ተባዕትዮን ዝረአ ልሙድ ባህሪ እዩ። ሕጂ ብቐጥታ ነዛ ሕቶኻ ክምልሰልካ እንተ ደኣ ኮይነ፣ ግብረ ሕቡእ ኣየምክን እዩ። ኣብ ፍርያምነት ብዙሕ ጽልዋ የብሉን። ገለገለ መጽናዕቲ እንታይ እዮም ዝሕብሩ? እቲ ዝበለጸ ወይ ምእሙእ ዝኾነ ዓቐን ናይ ሰመን ድሕሪ ክልተ ወይ ሰለስተ መዓልቲ ካብ ምፍሳስ ነጻ ዝኾንካሉ መዓልቲ እዩ ዘሎ ይብሉ። ኣብ ገለገለ መጽናዕቲ ግን እቲ ምፍሳስ ኣብቲ ትሕዝቶን ዓቐን ናይ ዘርኢ ወላ ሓንቲ ለውጢ ከም ዘይብሉ እዮም ዝሕብሩና ማለት እዩ። እቲ ጸገም ግን እንታይ ኣሎ? እንተ ደኣ እቲ ግብረ ሕቡእ ብጣዕሚ ብብዙሕ እዋን ወይ ንብዙሕ ግዜ ዝትግበር እንተ ደኣ ኮይኑ ግን ድኻም ኣካላት ከምጽእ ይኽእል፣ ረሸሽታ ከምጽእ ይኽእል፣ ቀልጢፍካ ምፍሳስ ከምጽእ ይኽእል፣ ምስ መጻምድኻ ዘለካ ጾታዊ ዝምድናታትን ጾታዊ ምንቅስቓሳትን ከዛሕትል ይኽእል እዩ። ኣብ ከምዚ ኩነታት እንተ ደኣ በጺሑ ግን ንፍርያምነት ክጎድል፣ ክሃሲ ይኽእል እዩ ወይ ኣብ ፍርያምነት ጽልዋ ክህሉ ይኽእል እዩ። ብሓፈሻ እንታይ እዩ ምፍሳስ ዘለዎ ጾታ ርክብ ብብዝሒ ኣብ ሰሙን ምስ ዝትግበር ንተኽእሎ ናይ ጥንሲ የዕቢ ማለት እዩ። እምበር ብቐጥታ ከምኡ ብምግባር ምስ ፍርያምነት ወላ ሓንቲ ምትሕሓዝ የብሉን። እወ፣ ብሓፈሻ ሲ ምፍሳስ ዘለዎ ጾታ ርክብ ብብዝሒ ኣብ ሰሙን ምስ ዝትግበር ሲ ተኽእሎ ናይ ጥንስስ የዕቢ። እቲ ትረኣ ግብረ ሕቡእ ተሎ ግን ምስ ነብስኻ ጥራሕ ስለ ትዛረብ ዘለኻ ሲ መጻምድኻ ትርስዖ እንተ ደኣ ኮንካ በቃ የለን ማለት እዩ ትርክብ። ስለዚስ ናይቲ ጥንስስ ክጽሎስ ይኽእል እዩ ማለት እዩ። ሕጂ ቆልዓ ክትወልድ ምስ ወሰንካ እቲ ጽቡቕ ነገር ቀልጢፉ ከጋጥመካ ትደልዮ። እዚ ድማ ንቡር ባህሪ እዩ። ግን ዘይከጋጥመካ እውን ይኽእል እዩ። ሕጂ እቲ ዘሎ ስታስቲካዊ ሓበሬታ ብዛዕባ ምውላድን ዘይምውላድን እንታይ እዩ ዝነግረና? 90 ሚእታዊት ክጠንሱ ዝፍትኑ ዘለዉ መጻምዲ ኣብ ውሽጢ 12 ክሳብ 15 ወርሒ ይሰልጦም ማለት እዩ። እቲ ዘይወላድነት ወይ መኻንነት ከኣ ከመይ ኢልና ኢና ንገልጾ? ንሓደ ወርሒ፣ ን12 ወርሒ ወይ ንሓደ ዓመት ብተደጋጋሚ መከላኸሊ ዘይብሉ ጾታዊ ርክብ ምስ ትፍጽም ጥንሲ ክትሕዝ ምስ ዘይትኽእል ዘይወላድነት ወይ መኻንነት ኢልና ንጽውዖ ማለት እዩ። እዚ መግለጺ እዚ ሓቂ ዝኸውን ግን ዕድመ ትሕቲ 35 ዓመት ምስ ዝኸውን እዩ። እቲ ዕድመ ልዕሊ 35 ዓመት እንተ ደኣ ኮይኑ፣ ከምዚ ኣብ ሕቶኻ ተገሊጹ ዘሎ ግን እቲ ግምገማ ናይ ወሊድ ኣብ ውሽጢ ሽዱሽተ ወርሒ ክጅምር ኣለዎ ወይ ድሕሪ ሽዱሽተ ወርሒ ክጅምር ኣለዎ። ክሳብ ዓመት ዘጸቢ ምኽንያት የብልካን ማለት እዩ። ሕጂ ብሓፈሻ እንታይ እዩ እቲ ካብ መጽናዕቲ ዝተረኸበ ስታስቲክስ ምስ ንሪኦ፣ 25 ሚእታዊት ናይ ክጠንሱ ዝፍትኑ ዘለዉ መጻምዲ ኣብ መወዳእታ ናይታ መጀመርያ ክፍትኑላ ዝጸንሑ ወርሒ ይሰልጦም። እቶም 50 ሚእታዊት ኣብ ውሽጢ 6 ወርሒ ይሰልጦም፣ ካብ 85 ክሳብ 90 ሚእታዊት ድማ ኣብ ውሽጢ ዓመት ይሰልጦም ማለት እዩ። ሕጂ እዚ ትብለና ዘለኻ ቅድሚ ሓደ ወርሕን ሰለስተ ሰሙንን እንድዩ ዝብል ዘሎ፣ ብጣዕሚ ሓጺር እዩ። ሕጂ እኳ 2 ወርሒ ወላ 2 ወርሒ እውን ሓሊፉ ክኸውን ይኽእል እንድዩ። እዚ ንዛረበሉ ዘለና ግዜ ግን ብጣዕሚ ሓጺር እዩ። ስለዚ ኣብ ሓጺር እዋን ፈቲንካ ዘይክሰልጠካ ንቡር እዩ፣ ዘሻቕል ድማ ኣይኮነን። ከም ትብሎ ዘለኻ ግን እቲ ዕድመ የሰክፈካ ስለ ዘሎ፣ እዚ ኩነታት እዚ ከምዚ ኢሉ ክሳብ 6 ወርሒ ዝቕጽል እንተ ደኣ ኮይኑ፣ ልዕሊ 6 ወርሒ ዘጸቢ የብልካን። ድሕሪ 6 ወርሒ ናብ ሕክምና ቀሪብካ እቲ ምኽንያት ትፈልጦ፣ እቲ ፍወሳ ከኣ ትፈልጦ። ሕጂ እንታይ ክኸውን ይኽእል እቲ ምኽንያት ኢልና፣ ብጣዕሚ ብዙሕ ክኸውን ይኽእል እቲ ምኽንያት። እቲ ምኽንያት ናይ ወዲ ተባዕታይ ክኸውን ይኽእል፣ እቲ ምኽንያት ናይ ጓል ኣንስተይቲ ክኸውን ይኽእል፣ ናይ ክልቲኦም እውን ክኸውን ይኽእል እዩ። ከምዚ ኢልና ዘርዚርና ንውድኦ ኣይኮነን። ግን ከምዚ ኢልካ ክሳብ 6 ወርሒ እንተ ደኣ ቀጺልካ ግን እቲ ጸገም ንምፍላጥ ናብ ሕክምና ቀሪብካ ሓገዝ ክትሓትት ይከኣል እዩ። እቲ ቀንዲ ነገር ግን እንታይ እዩ፣ ኣብ ሓጺር እዋን ፈቲንካ እንተዘይሰሊጥካ ዘሻቕል ነገር ኣይኮነን። ምክንያቱ እቶም 85 ክሳብ 90 ሚእታዊት ክጠንሱ ዝፍትኑ ዘለዉ መጻምዲ ኣብ ሓደ ዓመት እዩ ዝሰልጦም ዘሎ። ዋላ ክሳብ 18 ወርሒ ዝብለና ዘሎ፣ ክሳብ ዓመትን 6 ወርሕን ስለ ዘሎ፣ እዚ ኩሉ ናይ ምፍታን ግዜ ስለ ዝኾነ፣ ዋላ ሓንቲ ብዙሕ ዘሻቕል ኣይኮነን።